ሰላም ሰላም ክቡራት ተኸታተልቲ ቻነለይ ከመይ ቀኒኽን ኣነ እግዚኣብሔር ይመስገን ሰላም እየ። ሎማዓንቲ ከምቲ ልሙድ ሩዝ ገለ ናይ ዝዓዲ ምግቢ ኣይኮንኩን ሒዘ መፅአ ሎሚ ናይ ዓድና እንጀራ ኣሰራርሓ እየ ሒዘ መፅአ። ያው ይጠፍአክን ኣለኳ ይኾነ ግን ያው ከከም ናይ ባዕልትና ሜላ ኩላትና ስለዝጥቀም ናተይ ግን ናይ ሎማዓንቲ እንጀራ ኣሰራርሓ ብጣዕሚ ደስ ስለዝበለን ፅቡቕ ስለዝወፀየ እስኪ ከሪአክን ብዝብል ሓሳብ ኢና ኣብዛ ንእሽተን ራሕዋ ንእሽተን ኸሚርና ጨው ንእሽተን ዘይቲ ሕርጭ ጌርክን ትለውስኣ ማለት እዩ። ከምቲ ናይ ዓድና ከም ማይ ሊጥ ምእንቲ ክሓስቦ ያው ምስ ከሚር ገለ ሕርጭ ጌርካ ክትለውሶ ትኽእል ኢኻ ግን ሽኮር ስለልጥዕም በቃ ከምዚ ሕምባሻ ስለልጥዕም ኖርማል ከም ናይ ዓድና ጣይታ ለኽወፀልክን እዩ ለኣክል እዩ። ከምዚኣ ጌርክን ለዊስክን ተቕምጣ እሞ ካብኡ ሕርጭክን ትሕምሳ ማለት እዩ። ፃዕዳ ቡር ተልይክን ዚ ፀሊም ቡር ካብኡ ምስኡ ሓዊስክን ኣብ ሓዊ ማለት እዩ ትሕምስኦ ኣብ ጣውላ ገለ ተልይክን ትሕምስኡ እሞ ካብኡ ምስ ሓመስክኑ ትነፍዩ ሕርጭ እንትን ዓንኳ ገለ ከይወፀልክን ምእንቲ ፅቡቕ ክኾነልክን ምስ ነፈኽንኡ ምስቲ መዋኽዕቲ ኢልክን ለወስክንኡ ምስ ሓዊርክን ተብልኡ ማለት እዩ። ኣነ እኳ ያው እቲ ሕርጭ ተሓመስኩ ገለ ቪድዮ ቀረፅክን ኣጋጣሚ ስራሕ ሒዘ ዝፀናሕኩ እየ ትሓዛለይ ከምኣ ጌርክን ተብልኣ ማለት እዩ። እስኪ ውፅኢት ሓቢርና ክንሪኣ ኢና ደቂ ዓደይ። ኣብዚ ይመስል ውፅኢቱ ብጣዕሚ ደስ ዝብል እንጀራ እዩ ወፅየለይ። ሕያው ሞክርኡ ስርሕኡ ማለት እዩ። ነፃ ስራሕ ድሓን ኣብ ዝኾንኩን ኣለዋን ሰሪሕክን ንብልዓ ኣሕዋተይ ማዓረይ ከምዚ ዓይነት በቃ ብጣዕሚ ደስ ዝብል እንጀራ እዩ ወፅየለይ። በቃ ብትኽክለኛ ሃሙዝ ናይ ወላዲትካ እንጀራ እዩ ልመስሎ ብጣዕሚ ልስሉስ እና በቃ እዩ ወፅየለይና ኣነ ከምዚ ጌርክን ሰሪሕክን ንብልዓ ኣሕዋተይ ማዓረይ ክብለክን ይፈቱ በቃ ሓደ ግዜ ንነብስኻ ነፃ ኣብ ዝኾንካዮ ምብላዕ ኣድላይ ስለዝኾነ ማለት እዩ። ካብ መጨረሻ ኣብዚ እኒኦ ቆራሪሰ እስኪ ኣጋጣሚ ድሕሪ ብዙሕ እዋን ትዝ ኢሉኒሲ ለካ በርበረ ገለ ጌርካ ደፍዲፍካ ገለ ይብላዕ ነይሩ እና እስኪ ክጥዕሞ ከመይ ኢለየ ጣዕሙ ያው ብጣዕሚ እየ ጥዑም ኣጋጣሚ በርበረ ስለዝፀንሐኒ ያው ፀብሒ ሽሮ እኳ ሰሪሐ እየ ብሽሮ እየ ክበልዓ ናይ ሕዚ ረኣይኡኩም ዝመስል ሽሮና ፀብሒ ሰሪሕና ወዲና እስኪ መጨረሻ ኩሉ ቀራሪበ ከሪአክን እየ ሓቢርና ንብላዕ ደቂ ዓደይ ማዓረይ። ከምዚኣ ትመስል እንጀራ ብሽሮ ብሰላጣ ማለት እዩ። እዚ ኩሉ በይናድያ ክትበልዕ ኣይትበላ ያው ኣጋጣሚ መሓዛይ ስለዘላትኒ እያ እዚኣ ትመስል። ኣብ ቀፃሊ እስካብ ንራኸብ ድሓን ኩናለይ ከምቲ ልሙድ ድማ ሸር ላይክ ሳብስክራይብ ማለት ድማ ኣይትረሳዕ ክቡራት ኣሕዋተይ ስሰናዩ ኣብ ዘለና